بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. نسأل الله عز وجل ረቢ ካብቶም ሰሚዖም ዝጥቀሙ ክገብረና። ንነዊሕ ግዜ ኣገዳሲ ኣስተምህሮ ዝብል፣ ብፍላይ ድማ ምስ ናይ ተውሒድ ዝተተሓሓዘ ጉዳያት እነቕርቦ ዘለና ምስ ክቡር ሸኽና ሸኽ ኑር ሑሴን፣ ሎሚ እውን ኣብኡ ክንቅጽል ኢና። ብመጀመርያ ግን እንቋዕ ደሓን መጻኹም ሸኽ ኑር ሑሴን። وعليكم السلام ورحمة الله وبركاته شيخ صالح والمشاهدين، وجزاكم الله خير وبارك الله فيك. بارك الله فيك. ኣልሓምዱሊላህ፣ ናይ ረቢ ተውፊቕ ስብሓነሁ ወተዓላ፣ እታ ተውሒድ ሰብ፣ እታ ላኢላሃ ኢለላህ ቀንዲ መሰረትና፣ ቀንዲ ንጀና ተእቱ ተውሒድ እያ እሞ፣ ነዛ ተውሒድ እዚኣ ፈድል ናታ፣ ኣጅሪ ናታ እውን ገሊጽና ኢና ማለት እዩ። ንተውሒድ ዝጻረር ድማ ሽርክ ኣሎ። ምስ ረቢ ስብሓነሁ ወተዓላ ካሊእ መዳርግቲ ምግባር እዩ። እዚ ድማ ክንጥንቀቐሉን ክንፈርሖን ዘለና እዩ ዝብል ኣብ ዝሓለፈ ዝጀመርናዮ ርእስቲ الخوف من الشرك ዝብል፣ እንሻኣላህ ሎም መዓልቲ ብኡ ክንቅጽል። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከምቲ ዝበልካዮ ሸኽ ሳልሕ፣ إن الله لا يغفر أن يشرك به ويغفر ما دون ذلك لمن يشاء ድብል ብዛዕባኣ እዚኣ ንገልጽ ነይርና ኣብቲ ዝሓለፈ ማለት እዩ። ፍዕለን እቲ ሽርክን ሽርክነታት ከማን ከመይ ጌርካ ከም ትወድቕ ገለ ገለ ገሊጽና ነይርና። ሓታ ከምቲ ዝበልናዮ ሓንሳብ ሓንሳብ ሰብ ከይፈለጠ ብጅህልነት ወይ ከዓ ብዘይምፍላጥ፣ ካብቲ ሽርክነት ድሕር ዘይፈለጠ፣ እቲ ቁርኣን ኣጠንቂቑና ዘሎ፣ ረሱል ዝጠንቀቑና ድሕር ዘይፈለጠ፣ ከይተፈለጦ ሙምኪን ኣብቲ ሽርክነት ክወድቕ ይኽእል እዩ። ሕጂ ካብቲ ጀሚርናዮ ዝነበርና መሰለን ገለ ገለ ሸይጣን ኣሳሚ ይቕይር እዩ። ማለት ገለ ኣሳሚ እንታይ ይብል? ኣስማት እንዳቀየረ መጀመርያ ክጥዋ ዝገብሮ። እዚ ናይ ኣይብለካን እዩ እኮ፣ ካልእ ሽም እዩ ደምፅኦ። ኩሉ ነገር ድሕር ርኢናዮ እቲ ሎሚ ኸ ሸይጣን መጀመርያ ይዝንለልካ፣ ካልእ ሽም ገይሩ እዩ ደምፃልካ። መልክዕ ይህቦ። መልክዕ ይህቦ፣ ካልእ መልክዕ ይህቦ። ሕጂ ካብቲ ዝበልናዮ ንሕና ዘንብና ብዙሕ እዩ። ምምክን ሓላ ስሕት ኢልና እውን ገለ ሓራም በሊዕና ንኸውን፣ ዱዓና ምምክን ኣይቅበሎን። ገለ ኢልካ ነቲ ነብሱ የተናእሶ። ሽዕኡ ከማን ድሕር ሓንሳብ ሓንሳብ መብዛሕትኡ ሰብ ዝኾነ ሳልሕ ዝነበረ መመሊሱ እዩ ዝዕብዮ። ከምዚ እንድዮም ነይሮም፣ ከምዚ ገብሩ ነይሮም፣ ማይ ድሕር ከምዚ ኣይሎም፣ ማይ ጥብ ትብል ነይራ፣ ገለ መለ። ሕጂ ካላስ ነቲ መክሉቕ ይዕብዮ፣ ይዕብዮ፣ ይገብር ዝብል እምነት ይህልዎ። ካብኡ ካላስ ቁሩብ እቲ ገለገለ ዒባዳታት ንሕና እኮ ወላ ሓንቲ ፈሊጥና ኣለና። ሕጂ ኣብ እስልምና ዝኾነ ነገር ረሱል ሰለላሁ ዐለይሂ ወሰለም መክሉቕ መንጎኛ ከይትገብሩ ኢሎምና እዮም። ሓታ ኣብ ቁርኣን ናብ ሱና ዘሎ መንጎኛ ከይትገብር። ሓደ ዘንቢ ናይ ዱንያ ዘንቢ ኩሉ ይግበር። ከይዱ ንኩሉ ወላ ንሸኽ ድዩ ወላ ንሙፍቲ ድዩ ክፍድሕ የብሉን ነብሱ። ነብሱ ሰቲሩ በይንሁ በይን ኣላህ ተውባ ክብል ኣለዎ። የብልና ንሕና ከምዚ የብልካን መንጎኛታት ገለ የለን። ኣብ ዲን ኣልእስላም መራ ጥራይ ምስ ረብኻ ክትከውን እዩ። ተውባ ደሊኻ፣ ዱዓ ደሊኻ ንረብኻ ጠዋሊ። ሕጂ እቲ ሸይጣን ላኪን እንታይ ይብል? ተወሱል ዝበሃል ኣሎ። ሕጂ ተወሱል ጠብዓን ገለ ዑለማ ሰለስተ ኢሎሞ፣ ገለ ዑለማ ኣብ ክልተ ምቀል ኢሎሞ። ገለ ተወሱል ኣሎ መምኑዕ ዝኾነ፣ መምኑዕ ተወሱል። ናብ ረቢ ደብጽሓካ ነገር ትደልዮ ስኒ፣ ክልተ መንገዲ ኣሎ፣ ሓንቲ ክልክልቲ እያ። ኣይዋ። ማለት ሕጂ እንታይ እዩ ተወሱል እንታይ ማለት እዩ? أن تجعل بينك وبين دعاك شيء يحبه الله باختصار። ኣብ መንጎኻን ኣብ መንጎ እቲ ዱዓን ገለ ረቢ ዝፈትዎ ነገር ክትገብር። ጌርካ፣ ብኡ ጌርካ ናብ ረቢ ንምብጻሕ። በስ እወ። ላኪን እቲ ረቢ ዝፈትዎ ነገር ኣብ መንጎኛ ክትገብር ንሕና ባዕልና ብሓንጎልና ክንፈልጦ ኣይንኽእል ኢና። ዝኾነ ሰብ ክፈልጦ ኣይክእልን። ኢላ ካብ ምንታይ ይፈልጦ? ኢላ ረቢ ዋሕይ ከምጻልና ኣሎ። ካብ ቁርኣን ድዩ? ረሱል ሰለላሁ ዐለይሂ ወሰለም ከኣ ሱቕ ኢሎም ኣይዛረቡን እዮም፣ ብዋሕይ እዮም ዝዛረቡ። ስለዚ ንሕና ረቢ ዝፈትዎን ዝደልዮን ኣይንፈልጥን ኢና። ሳሕ ወላ ማሳሕ? ኢላ ረቢ ክነግረና ኣለዎ። ሕጂ እቲ ተወሱል ከኣ እንታይ እዩ? ኣብ መንጎ ዱዓ ናትካን ረቢ ክቕበሎ ዝፈትዎ ነገር ክትገብር ከለኻ መንጎኛ፣ እዚ ተወሱል ይበሃል። እዚ ተወሱል መሽሩዕ ይበሃል። መሽሩዕ። ፍቑድ። ፍቑድ ዝኾነ ብሸርዒ ዘሎ ማለት እዩ። ኣተወሱል መምኑዕ ዝበሃል ኣሎ። ጠይብ፣ ኣተወሱል መሽሩዕ ዝበሃል ኣሎ። መሽሩዕ እንታይ እዩ ሕጂ? ኣብ ቁርኣንን ኣብ ሱናን ዘሎን ኢና ነምጽእ፣ ባዕልና ኣይኮንናን። ጠይብ፣ ካብ ቁርኣን ክነምጽእ ተኾይንና እንታይ ኣሎ? ሓደ ሰብ እንተ ደኣ ተወሱል መሽሩዕ ክገብር ደልዩ፣ ኣወለን እንታይ ኣሎ ኣብ ቁርኣን? ኣብ ቁርኣን እንታይ ኣሎ ተወሱል? ሕጂ ተወሱል ብዓመለ ሳልሕ ክትገብር ትኽእል ኢኻ ኢሎምና። ረሱል ኢሎምና። ኣደሊል እሽ? እቶም ሰለስተ እንዳገሹ ከለዉ ኣብ በዓቲ ኣትዮም፣ ዓባይ እምኒ መጺኣ ዓጽያቶም። ኣብቲ ውሽጢ ከለዉ። ኣብቲ ውሽጢ ከለዉ፣ ካብዚ ዘድሕነኩም የለን ኢላ ሊላሂ ኢልኩም ዝገበርኩሞ ነገር ብኡ ጌርኩም ብኡ ጌርኩም ናረቢ በቲ ዝፈትዎ ስራሕ ብኡ ጌርኩም ተኣሽሙ ግበሩ፣ ዱዓ ግበሩ ተባሂሎም። ሕጂ እቲ ሓደ መሻኣላህ ኣቦኡን ኣዲኡን የኸብር ነይሩ፣ ካብ መጠን ንላዕሊ ረቢ ኸኣ ኣቦኹምን ኣዲኹምን ኣኽብሩ ተባሂልና ኢና። ነዚኦም ካብ ምሒር ዘኽብሮም ነበረ። ሓንቲ መዓልቲ ደንጉዩ መጺኡ ክሓልበሎም፣ ከስትዮም፣ ከድሮም ተበለ፣ ደቂሶም ጸኒሖሞ። እሱ ጠምዩ ኣሎ፣ ደቁ ጠምዮም፣ ሰበይቱ ጠምዮም። ሕጂ ቅድሚ ኣቦኦምን ኣዲኦምን ኣየብልዖም ኣየስትዮምን። ጠጠው ኢሉ ከየተስኦም እታ ድቃስ ዶ ትሕሾም ትኸውን እብል። ቅድሚኦም ከይበልዕ ዘንቢ ኮይኑ ተሰሚዕዎ። ኻላስ ክሳብ ድትስኡ ባዕሎም ተሲኦም ወጊሑ ምስ ተስኤ ኣስትይዎም፣ ብድሕሪኡ ንነብሱን ንደቁን ኣስትዩ። ያ ረቢ እዚኣሲ ንዓኻ ኢለ እንደ ገይረያ። ሰብ ኣይርእዩንን እዮም ንሳቶም። إن كنت فعلت هذا الشيء خالصا لله فافرج ما نحن فيه። ካብ ዘለናዮ ሲ ፈርጀና እንድሕር ንዓኻ ኢለ ገይረያ እዚኣ ኢሉ። ቁሩብ ተንቀሳቒሳ። እታ እምኒ። እታ እምኒ ጠብዓን መኽሉቕ ከልግሳ ዘይትኽእል እያ፣ ዓባይ እምኒ እያ። ቁሩብ ተንቀሳቒሳ ፍቕቕ ኢላ ቁሩብ ጭራ ተራእያ። እቲ ሓደ ኸኣ ጓል ሓወቦኡ ብጣዕሚ የፍቅራ ነይሩ፣ ፈትዋ ነይሩ። ላኪን እሱ ሃፍታም ነይሩ፣ እሳ ድኻ እያ ነይራ። ኩሉ ግዜ ነብሳ ሓታ ትኣቢ ነይራ፣ ሙእሚና ነይራ፣ ረቢ ትፈርህ። ከምዚ ገለ ብላ፣ ላ፣ ረቢ ርእየኒ ኣሎ፣ ረቢ ሰምዓኒ ኣሎ፣ ገለ እንዳበለት ትኣብዮ ነይራ። ሕጂ ሓንቲ መዓልቲ ከምዚ ድርቂ መጽዩ። ድርቂ ማለት ስእነት ነገር መጽዩ። ሕጂ መጽያቶ፣ ያ ኣኸ ትሰደቕ ዓለይ፣ ካባኻ ዝቐርብ የብለይን፣ ደይቲ ተኽበለይ፣ ገለ ደይትበኒ ኢላቶ። ላላ ኢልዋ። ከምታ ነብስኺ ደልየኪ ከምኣ ከይሃብክኒ፣ ሕጂ እውን ኣይበክን ኢልዋ። ኻላስ ተመሊሳ፣ ካልኣይ ተመሊሳ። ኣብ ሳልሳይ ተሸጊራ። ተሸጊራ ስለ ዝኾነት ኣነ ኢልዋ 120 ሽሕ ክበኪ፣ ሽዑ ድርሃም ድዩ ወላ ዲናር ክበኪ፣ እዛ ነብስኺ ድሕሪ ሂብክኒ ኢልዋ። ሕጂ ዓቕላ ስለ ማራ ጸበባ፣ ኻላስ ሕራይ ኢላቶ መጨረሻ። ኻላስ ሽዑ ኩሉ ነገር ምስ ወደኤ፣ ማለት ከይፈጸመ ዝኾነ ነገር ዝኾነ ነገር ጋና ኣቢሉ ከሎ፣ ምስ ቀረበ፣ ጋና ከይፈጸመ ከሎ፣ ቅርብ ክብል ከሎ ኢላቶ፣ እተቕላ፣ ብረቢ ዘኪራቶ። እተቕላ፣ ላ ተፍዲ ልኻትም። ማለት ሲ ብዘይግቡእ፣ ብዘይግቡእ ጓልነተይ ኣይተፍርሰለይ። ረቢ ፍራህ ኢላቶ። ሽዑ ረቢ ምስ ዘከረቶ ፈጥፈጥ ኢሉ ረቢ ፈሪሁ፣ እቲ ገንዘብ ውሰድዮ ኺድ ኢሉ ገዲፍዋ። መዓኑ ያ ረቢ ኢሉ፣ ትፈልጥ ኢኻ ፍቕሪ ዝነበረኒ ምስኣ እዚኣ ዕድል እያ ነይራ። ላኪን ረቢ ምስ ዘከረትኒ ያ ረቢ ምእንታኻ ኢለ ገዲፈያ። إن كنت فعلت هذا خالصا لوجهك فافرج ما نحن فيه። ሊላሂ ኢለ እዚኣ ንዓኻ ዝገበርኩዋ እንተኾይና ተቐቢልካለይ፣ እዛ ዘለናያ ጸበባ ፈርጀና። መሊሳ እታ እምኒ ኸኣ ተሓሪካ ዝያዳ ክፍት ኢላ፣ ላኪን ክተውፅኦም ኣይትኽእልን እያ። ጠይብ፣ እቲ ሳልሳይ ከ እንታይ ኢሉ? እሱ ሕጂ ነይሮም ሰራሕተኛ ተኻርዩ፣ ያኒ ኮንትራት ከስርሖም ውዒሉ፣ ኻላስ ምስ ወድኡ ነናቶም ሂብዎም። ሕጂ ሓደ ካብኦም ኣብዩ፣ ውሒዱኒ ኢሉ። ከምኡ ኢና ተሰማሚዕና ኢልዎ። ላ፣ ሕጂ እንታይ እዮም ይብሉ ገለ ዑለማ ተፍሲር ኣለዋ። ሓደ ብድሕሪኡ መጺኡሲ ከመይ ኢሉ ማዕረ ማዕረና ይወስድ ከመ ኢልዎ። እሞ ከማን ኢና ተሰማሚዕና። ወላ ንሰማማዕ። ኣነ ይግድሰካን እዩ፣ ወላ ዝያዳ ሃቦ ንዕኡ። ማ ኣይደልየን እየ ድሕር ኢሉ ገዲፍዎን ከይዱ። ሕጂ ኣይዘለሞን። እሱ ባክስ ምምክን ረቢ ይባርከሉ ኢሉ ጠለ በጊዕ ድዩ፣ ከብቲ ድዩ፣ ገመል ድዩ፣ ሙሂም ገዝኣሉ ጀሚሩ። ከምኡ እንዳበለ፣ ጎልጎል መሊኡ። ድሕሪ ክንደይ ዓመት መጺዎ። ኣድሊኖ፣ ተን ገንዘብ ኣድሊኖ። ያ ዓብደላህ፣ ኣዕጢኒ ማሊ ኢልዎ። ተን ገዲፈየን ዝኸድኩ ገንዘበይ ሃበኒ ኢልዎ። ያ ዓብደላህ ኢልዎ፣ እዚ ኩሉ ጎልጎል ትሪኦ ዘለኻ ናትካ እዩ ኢልዎ። እዘን ጥሪት፣ ጥሪት ኩሉ። ኣነ ጻወት ኣይትላገጸለይ፣ ይላገጽ ኣለኹ። ላላ፣ ይላገጽ ኣለኹ። ኣነ እስከ ደሓን ኢለ ንግዲ እትየሎ፣ ረቢ ባሪኩልካ፣ ኩሉ ናትካ እዩ። እሞ እዚ ኩሉ ጌርካ ገለ ኢሉ ኣይሃቦን ከማን። ኩለን እንዳኮብኮበን ሒዝወን ከይዱ። ያ ያ ረቢ ኣነሲ ንዓኻ ፈሪሄ፣ እስኻ ትርእየኒ፣ ትሰምዓኒ፣ ኩሉ ኩነታተይ ትፈልጠኒ ኢለ እምበር፣ ተን ገንዘቡ ሂበ ኩሉ ምወሰድክዎ ኢሉ። كنت فعلت هذا لوجهك يا ربي فافرج ما نحن فيه ኢሉ። ኢሉ ማለት እዩ። ኣይዋ። ዳሕራይ ኻላስ ከረውረው ኢላ። ሕጂ እዚ እንታይ እዩ? በቲ ዝፈትዎ ዓመለ ሳልሕ ጌርካ ናብ ረቢ ስብሓነሁ ወተዓላ። በቲ ረቢ ዝፈትዎ ስራሓት፣ በቲ ረቢ ዝረድዮ። ኻሊሰን ኢኽላስ ዘለዎ ጌርካ ዝገበርካዮ ዓመል ተልዩ፣ ያ ረቢ እዛ መዓልቲ እዚኣ ከምዚኣ ገይረ ንዓኻ ሰብ ኣይፈልጣን እዩ። ወላ ብጀክአን 1000 ቅርሺ ነይረናኒ፣ ሓደ ድኻ ምስ ረኣኹ ኩለን ሂበዮ። ሰብ ዝረኣየኒ የለን ብጀካኻ፣ ንመን ኢለ ደ ገይረ ያ ረቢ፣ እዚኣ ዘለኽዋ ከኣ ፈርጀኒ ክትብል፣ እዚ ሕጂ መሽሩዕ ፍቀድ እዩ፣ ረቢ ፈትዎ እዩ። በታ ሰናይ ግብሪ ዝገበርካያ ሊላህ ኢልካ ብኣ ጌርካ ናብ ረቢ ናብ ረቢ ዱዓ ትገብር። ሓደ እዚ ይፍቀድ እዩ። ኣይዋ። ካልኣይ ከማን ኣብ ኣዱንያ ሓይ ዘሎ ሰብ፣ ሓይ ዘሎ፣ ብህይወቱ ዘሎ፣ እዚ ሓላል በሊዑ ሳልሕ ኢልካ ትብሎ፣ ተስፋ ትገብሮ። ዱዓ ግበረልና እስከ ረቢ። ወላ ሕጂ ምሳኻ ደየለ፣ ወላ ሕጂ ኣብ ኣሜሪካ ኣሎ፣ እንሻላ ኣንታ ወደይሲ መርመራ ገብር ኣሎ፣ ዱዓ ግበረሉ የብል። ሰበይቲ ትሓርስ ደልያ፣ ብሰላም እስከ ረቢ ሕርሳ ኢልካ ዱዓ ግበረላ። እዚ ወላ ሓንቲ የብሉን። ሓይ ዝኾነ ነገር። ኣይዋ፣ ንሙት ብህይወቱ ዘሎ። ዱዓ ግበረለይ ትብሎ። ኣይዋ፣ ደሊል ኣሎ እዚ። ኣወለ ረሱል ሰለላሁ ዐለይሂ ወሰለም ሰይድና ዑመር ዑምራ ክኸዱ ከለዉ እንታይ ኢሎሞም? لا تنسانا من صالح دعائك ኢሎሞ። ረሱል ሲ ንሰይድና ዑመር ከምኡ ኢሎሞ። ሓደ እዚኣ። ሰባት እውን ንረሱል ድማ ብልዎም ከምኡ ብልዎም ነይሮም። ዱዓ ግበረልና ኣብ ህይወቶም ከለዉ። ረሱል ምስ ሞቱ ሰለላሁ ዐለይሂ ወሰለም ሓንሳብ መዲና ነቒጻ ማይ ሃረመን። እንታይ ኢሎም ሽዑ ሰይድና ዑመር? كنا نستغيث برسول الله። ኣብ ህይወቶም ከለዉ ያ ረሱልላህ ዱዓ ግበረልና ማይ ክሃርመና ንብሎም ነይርና። ላኪን ረሱል ሞይቶም እዮም። يا عباس عم رسول الله። ያላ ነተወሰል ዱዓ ግበረልና ኢሎሞ። ብሓይ ማለት እዩ። ብህይወቱ። ብህይወቶም ከለዉ። ረሱል ስለ ዝተፈለዩ፣ ኣይዋ። ብኣካሎም ብህይወቶም ስለ ዘየለዉ ሕጂ ካብኦም ገዲፎም ንብኒ ዓባስ ንዓባስ ኢሎሞ። ንሓወቦኦም ማለት፣ ንሓወቦኦም ረሱል ሰለላሁ ዐለይሂ ወሰለም። እዚ ከኣል እዩ፣ ህይወት ዘሎ፣ ህይወቱ ዘሎ ዱዓ ግበረለይ ክትብሎ لا بأس፣ እዚ ከኣል እዩ። كذلك ሓደ ሰብ ممكن يتوسل ብኢማን ናቱ። ረቢ ኣነ በቲ ዋሕዳንያ ናትካ ኣምን፣ ብረሱል ናትካ ኣምን። خلاص ረቢ እዛ ዘለኹ ክትብል ትኽእል ኢኻ። لأنه ደሊል ኣሎ። ربنا آمنا بما أنزلت واتبعنا رسولك فاكتبنا مع الشاهدين። ያ ረቢ፣ በቲ ዝኣመንናዮ። ኣይዋ፣ حتى ኣብ ካልእ ኣያ ኣላ፣ ربنا سمعنا مناديا ينادي للإيمان أن آمنوا بربكم فآمنوا። ዳሕራይ فاغفر لنا ذنوبنا وكفر عنا سيئاتنا وتوفنا مع الأبرار። በቲ ኢማን ናትካ ዱዓ ክትገብር ትኽእል ኢኻ። طيب، كذلك بأسماء الله وصفاته። በቲ ረቢ ዝፈትዎ ኣስማቱን فادعوا له፣ ብኡ ጌርኩም ዱዓ ግበሩኒ ኢልና። ولله الأسماء الحسنى فادعوه بها ተባሂልና ኢና። በቲ ረቢ ስብሓነሁ ወተዓላ፣ ረሱል ሓታ ዓሊሞምና፣ يا ذا الجلال والإكرام يا أرحم الراحمين ኢልካ። ሓታ ሓንቲ መዓልቲ ትፈልጣ ኢኻ፣ እቲ ሓደ መጺኡ መስጊድ፣ اللهم إني أشهدك بأنك الفرد الصمد الذي لم يلد ولم يولد ولم يكن له كفوا أحد ኢሉ ክጅምር ዱዓ፣ ወላሂ ኢሉ ረቢ ሲ ጆባእ ክብሎ ድልየቱ ኩሉ ፈቲሕሉ። ንምንታይ? በቲ ዝፈትዎ ኣስማእ ረቢ ንረቢ ጸዊዕዎ። ሕጂ ጠዋሊ ስቕ ኢልካ ረቢ ከም ዝሃብኒ ኣይትብልን ኢኻ። በቲ ዝፈትዎ ሽም ጌርካ ከማን እዚ ተወሱል ከማን ጃኢዝ። ብኣስማኢ ወሲፋት ናቱ ከማን። እዚ ይከኣል እዩ። ከዛሊክ ከማን በቲ ሓል ናትካ። ሓል ናትካ እንታይ ማለት እዩ? ኩነታትካ። ኣነ ድኹም እየ፣ ኣነ ፈቂር እየ፣ ኣነ ዓለም ኣይኮንኩን ኢልካ ከምኡ ነይሮም ኣንብያ። إني مسني الضر وأنت أرحم الراحمين። إني بما أنزلت إلي من خير فقير። እቶም ኣንብያ ከምኡ፣ ሓታ ረሱል ሰለላሁ ዐለይሂ ወሰለም፣ إليك أشكو ضعفتي وقلة حيلتي وعجزي وهواني على الناس። ረሱል እውን ነይሮም ከምኡ። ሕጂ ስኻ እቲ ዘለኻዮ ማለት፣ ሕጂ ኣብነት ሊላሂ መሰል ዓላ፣ ድሕር ርኢኻ ገለ ሰባት ክልምን ከሎ፣ ድሕር ኣብ ከብዱ ገለ ኣላቶ ቁስሊ ድያ ገለ ንዓ ኣቢሉ ወይ ኢዱ ተተቖሪጹ ወይ እግሩ ተተቖሪጹ ብኣ ገይሩ ክልምን ከሎ ጋና ከይተዛረበ ከሎ ሰብ ይርሕሞ። እዚ ሓል ናትካ ሊላሂ መሰል ዓላ። ንስኻ ኸኣ ኣነ ረቢ ፈቂር እየ፣ ድኻ እየ፣ ሓንቲ የብለይን፣ ኣነ ሙሕታጅ ኢልካ ንረቢ أنت الغني ونحن الفقراء ገለ ክትብል ከለኻ በቲ ሓል ናትካ ኢሎም፣ እዚ ኸኣ እቲ ተወሱል ረቢ ስብሓነሁ ወተዓላ ዘብሎ ማለት እዩ። ኣማ ካልእ ሕጂ እዚ ካብዚ ወጻኢ ወጻኢ ዘሎ ላኪን የለን። ንምውት ከይድካ ድዩ ተወሱል ግበሩልና፣ ተዓረቑና፣ እዚኦም እኮ እዮም ብሰበቦም፣ እዚኦም እኮ እዮም፣ እዛ ዓዲ እዚኣ እኮ ትሕለው እያ። በዞም ምዉታት እያ ትርምዘቕ ዘላ። እዞም እዚኦም ኣብዚ ዘለዎ እዛ ዓዲ ስር ኣለዋ። ንምንታይ? እዚ ኩሉ ሽሻይ ዝመጻና፣ እዚ ኩሉ ኣምን በዚኦም እያ ኢልካ ነቶም ምዉታት ከምዚ ክትብል፣ ላኪን ንዑ ከይድካ ብሕልፊ ንዖም ዱዓ ክትገብረሎም፣ ክትሓርደሎም ገለ ተኾይኑ፣ እዚ ካብቲ ኣንጻር ናይ ተውሒድ እዩ። ወተወከል ዐለል ሐይ ኣለዚ ላ የሙት። ሰብ ክውከል ተኾይኑ፣ ክጽጋዕ ተኾይኑ ስኒ ናብ ረቢ። ወሊዛሊክ ሓታ ሰይድና ኣብዚ ሽርክ ስኒ ከቢድ ምዃኑ ሰይድና ኢብራሂም ዓለይሂ ሰላም ወጅኑብኒ ወበኒ ኣን ናዕቡደል ኣስናም ክብሉ ከለዉስ፣ ያ ረብ ንዓይን ንውላደይን ንዘርእናን ካብ ሽርክ ርሕቐና ኢሎም ዱዓ ገይሮም። እምበኣሪ ንሕናስ ክንፈርሕ ኣለና ሽርኪ። ወነቢ ዓለይሂ ሰላቱ ወሰላም ካን የኻፍ ሚነ ሽርክ፣ ካብ ሽርክ እውን ነቢ ዓለይሂ ሰላቱ ወሰላም ይፈርሑልና ነይሮም። ስለዚ ኩላ ግዜሲ እታ ተውሒድ ሒዘያ እንድየ፣ ላኢላሃ ኢለላህ ኢልና እንዲና፣ እኽልቲ ኣይኮነትን። እንታይ ደኣኒ ንዓም እዛ ላኢላሃ ኢለላህ ንኹሉ ትኣኽለልካ፣ ምልእቲ ንጀና ተእትወካ፣ ግን ኣብ ሽርክ ንኸይትወድቕ ፍርሒ ክትገብር ኣለካ ማለት እዩ። ነቢ ዓለይሂ ሰላቱ ወሰላም ካብቲ ዝፈርሕዎ ንኡመቶም እውን ሽርክ እዩ ነይሩ። ንዓም እዚ ሕጂ ዝበልካዮ ቀሊል ኣይኮነን። መን ኣሎ ሕጂ ሰይድና ኢብራሂም ሲ ካብቶም ቀንዲ ነቲ ሰነም ዝሰበረ ሲ ተውሒድ ዱዓ ዝገበረ፣ ምእንቲ ተውሒድ ክንድድዎ ደልዮም ክንደይ ሽግር ዝረኸበስ፣ ምስዚ ኩሉ ይፈርህ ነይሩ ካብ ሽርክ ከይወድቕ። ምኽንያቱ እቲ ኻቲማ ናይ ረቢ ንፈልጦን ኢና። መራ ኣንብያ ዝፈርሁ ሲ ንሕና ከ ንምንታይ ደይ ንፈርሕ? ኣነ ኣውላ እንታይ ደሚና፣ እንታይ እምነት፣ እንታይ ደኣ ሽሙ ኣለና? በል ክንፈርሕ ይግብኣና ካብ መጠን ንላዕሊ። በል ድሕር ርኢናዮም ኣንብያ ሽግር የብሎምን፣ ደቆም ክሞቱ ከለዉ እንታይ እዮም ዝውስይዎም? ወላ ተሙቱና ኢላ ወኣንቱም ሙስሊሙን። ወላሂ እዚ ደፍርሆም ነይሩ። ላ ገንዘብ ገዲፈልኩም ወርቂ ገዛ ገለ እዚ ህሙም ኣይነበረን። ላኪን እታ ዲን ኣብታ ዲኖም ቀጥ ኢሎም ከመይ ኢሎም ከም ድሞቱ እዚ ደሻቕሎም ነይሩ። ሓንቲ እዚ ወላ ሰይድና ያዕቆብ ከማን ደቆም ምስ ኣከቡ ማዛ ተዕቡዱ ሚን ባዕዲ? ናዕቡዱ ኢላሃከ ወኢላሃ ኣባኢከ ኢብራሂም ወኢስማዒል ወኢስሓቅ ኢላሃን ዋሒደን ወናሕኑ ለሁ ሙስሊሙን። እዚ እቲ ተኣሽሙ ዘገድሶም ነበረ። እዚ እቲ ቀንዲ ደፍርሆም ነበረ። ኣብ ሽርክ ከይሞቱ ንሶምን ንደቆምን የፍርሁ ነይሮም። ንሕና ካብኦም ንላዕሊ ክንፈርሕ ይግብኣና። በል ኩሉ ድሕር ርኢናዮ ረሱል ሰለላሁ ዐለይሂ ወሰለም ኣብ ሓያቶም ከለዉ ክሳብ መጨረሻ ዝሞቱ፣ ወላሂ ነዛ ኡማ እዚኣ ሽርክ እንዳፈርሑ ሞይቶም። ኣኸር ዑምሮም ሩሖም እንዳወፀት ከላ ረሱል ሰለላሁ ዐለይሂ ወሰለም ገጾም ይሽፍኑ ሰለላሁ ዐለይሂ ወሰለም። መሊሶም ይኸፍቱ። እንታይ ይብሉ ነይሮም? ለዓነ ላህ ኣልየሁድ ወነሳራ እተኸዙ ቁቡር ኣንብያኢም መሳጅድ። እቲ ቁቡር ናይ ኣንብያ ናቶም፣ ናይ ሩሱል ናቶም፣ ከምኦም ዝበል ሩሱል እንድዮም። ከም መስጊድ ከይሮም ናይ ዒባዳ ገይሮሞ፣ ኣብኡ ከይዶም ዱዓ ገብሩ፣ ኣብኡ ከይዶም ይሓርዱ፣ ኣብኡ ከይዶም ጠዋፍ ገብሩ። ዳሕራይ እንታይ ኢሎም? ኣላሁማ ላ ተጅዓል ቀብሪ ዒደን ኣው ወሰነን ዩዕበድ ኢሎም ዱዓ ክሳብ ድሞቱ፣ ከምቲ ቀብሪ ናተይሲ ከም ዒባዳ ናይ ዒባዳ ድዓብዱ ናባይ ኣይትግበረለይ እንዳበሉ ሞይቶም። ኣልሓምዱሊላህ ልቓየት ሕጂ ኣይተራእየን። ኣብታ ቀብሪ ናይ ረሱል ሰለላሁ ዐለይሂ ወሰለም ከይዱ ኣብኡ ድሓርድ የለ። ከይዱ ርኩዕ ስጁድ ድገብር። ወላ ጠዋፍ ድገብር፣ ወላ ርኩዕ፣ ወላ ስጁድ ዝገብር የለን። ኣልሓምዱሊላህ፣ እቲ ዱዓ ናይ ረሱልና ሰለላሁ ዐለይሂ ወሰለም ረቢ ተቐቢልዎ። እዚ ቀሊል ኣይኮነን። ሹፍ ሕጂ እቲ ምፍራህሲ ክሳብ ሩሖም ትወፅእ እቶም ኣንብያ ይፈርሁ ነይሮም። ሽርክነት ከይወድቕ፣ ሰዋእ ንነብሶም፣ ሓታ ረሱል ሰለላሁ ዐለይሂ ወሰለም ከምቲ ዝበልናዮ፣ ያ ሙሰብት ቁሉብ ሰብት፣ ያ ሙሰርፍ ቁሉብ ሰርፍ ቁሉብ ኢሎም ዱዓ ዝገብሩ ነበሩ። ወላ ሰይድና ኢብራሂም ከምዛ ኣያ ደላ፣ ረቢ ጅኑብኒ ወጅኑብኒ ወበኒየ ኣን ናዕቡደል ኣስናም። ሱብሓነላህ። ሰይድና ኢብራሂም ከይተረፈ ይፈርህ። ንደቁ ፈሪሁሎም፣ እንዳሞተ ከሎ ነሲሕዎም፣ ሓቲትዎም። ሰይድና ያዕቆብ ከምኡ፣ ወላ ረሱል ሰለላሁ ዐለይሂ ወሰለም ከምዚ እንዳበሉ ዱዓ ክገብሩ፣ ኡመት መሓመድ ሰለላሁ ዐለይሂ ወሰለም ከምቲ ጌጋ እተገበረ ንኣንብያ ናቶም ዝዓበድዎም ዝሓረዱሎም ከምኡ ከይከውን ከማን ለይትን መዓልትን ዱዓ ገብሩ ነይሮም። ክሳብ ኣኽር ሩሖም ትወፅእ ከማን ከምኣ ኢሎም ዱዓ ገይሮም። ሓቂ፣ ሓቂ። ወሊዛሊከ ነቢ ዓለይሂ ሰላቱ ወሰላም ፊ ሪዋየት ልቡኻሪ ኣብዚ ሓደ ብዚ ክታብ እውን ዘኪርዎ ሓዲስ ኢብኑ መስዑድ ረዲየላሁ ዓንሁ ቃለ ረሱሉላሂ ሰለላሁ ዐለይሂ ወሰለም መን ማተ ወሁወ የድዑ ኒደን ደኸለ ናር። እዚኣ ሕጂ ዝያዳ ዝያዳ ተፈሪሓ። እንተ ደኣ ተውባ ደይሉ ኣብ ሽርክ ወዲቑ እንከሎ ስኒ ከምኣ ኢሉ እንተ ደኣ ሞይቱስ ደኸለ ናር ማለት ኻላስ ተሓቀቕ ድኹሉሁ ፊ ናር። እዚ ደፍርሕ እዩ ኩሉ። ጠብዓን ከምዚ ዝበልናዮ ሕጂ ከምዚ ንብሎ ዝጸንሐ መን ማተ ወሁወ የድዑ ሊላሂ ኒደን። ኒደን እንታይ ማለት እዩ? ናዓም፣ መሲል፣ ሸሪክ። ልክዕ ምስ ረቢስ ማዕረ ማዕረ መዳርግቲ። መዳርግቲ ምስኡ ምስኡ ሽርክነት ዘሎ፣ ንረቢ ዱዓ ትገብር፣ ነቲ ሙት ከዓ ዱዓ ትገብር ተኾንካ፣ እዚ ወላ ሓንቲ፣ እሱ ማዕረ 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 ጌርካዮም ማለት እዩ። نسأل الله العافية። እዚ እዩ እቲ ተኣሽሙ ዘብለካ። እዚ እንታይ ኢሎም? دخل النار። እዚ ናር ከዓ ኹሉድ እዩ ማለት እዩ። ካብቲ ዓበይቲ ሽርክ ኢልና፣ ሽርክ ረቢ ስብሓነ ወተዓላ ምስቲ ኩሉ ራሕማ ናቱ ዋስዕ ከሎ፣ ኣብ ሽርክነት ላኪን ረቢ ዘንቢ ኣይቕፍሮን እዩ። ዝኾነ ዓይነት ዘንቢ ብጀካ ሽርክነት፣ ዝኾነ ዓይነት ዘንቢ ካልእ ተጌርካ፣ ረቢ ይቕፍረልካ፣ يتجاوز عنك። ኢላ እታ ግቡእ ናቱ፣ እታ ናይ ሽርክነት ተጌርካ፣ دخل النار ኢሎምና። ስለዚ እዚ ኹጡራ ናቱ ማለት እዩ። ናይ ሽርክ ድሕር ፈሊጥካ፣ ነቲ ተውሒድ የፍርሶ፣ እስልምና ናትካ የፍርሶ፣ እቲ ኢማን ናትካ የፍርሶ፣ ካብ እስልምና የውጻካ፣ ኣብ ናር ጀሃነብ ናይ ዘልኣለም ከም ትዕዘብ ይገብረካ። ካብኡ ዝኸፍእ የለን። ስለዚ ክንፈርሕ ይግብኣና ኩሉ ግዜ። ዳሕራይ ከመይ ወዲ ሰብ ነዛ ናቱ ክፈርሕ ኣለዎ። ንነፍሱ። ነብሱ ክፈርሕ ኣለዎ። ስለዚ እዚ እዩ ደፍርሆም ነይሩ። ኩሎም ሳሊሒን ይፈርሁ ነይሮም፣ ኩሎም ሰሓባ ይፈርሁ ነይሮም። ንምንታይ? እታ ኻቲማ ከመይ ምዃና ዝፈልጣ የለን። ሓታ ረሱል ሰለላሁ ዐለይሂ ወሰለም ከም ዝበልናዮ፣ يا مثبت قلوب ثبت، يا مصرف قلوب صرف قلوبنا على طاعتك። ኩሎም ወላ ሰይድና ዑመር ሙናፍቅ ከይከውን ፈሪሁ ንሑዘይፋ ኢብን ያማን ከይዱ ሓቲትዎ። لأنه ኣስማት ናይ ሙናፊቅ እናብኡ ነይርዎ። ድቃስ ስኢኑ። ኢሎምኻ ካብ ኒፋቅ ዝፈርህ ኢሎምኻ ሙእሚን እዩ። ካብ ሽርክ ዝፈርህ ሙእሚን እዩ። ካብ ኩፍሪ ከይወድቕ ዝፈርህ ሙእሚን እዩ። ላኪን እቲ ሙጥሚን እንታይ ኢልካ፣ ያኺ ላኢላሃ ኢለላህ ንብል፣ እንታይ ሽርክነት? ምዕላም ኣየድልዮን እዩ። ኣየድልዮን እዩ። ከምኡ እንዳበለ እስኻ ደሓን ምዕላም፣ ላኪን ምዝካር ኣድላይ እዩ። ዝረሳዕካዮ ትዝክሮ። መሊስካ ከምኡ ክዝግብል ከሎ ከማን ሓታ እቶም ንኣሽቱ ከማን ይፈልጡ። لأنه እስኻ ሕራይ ኩሉ ፈሊጥካ ከይድካ ድሕር ደይዘውተርናዮ እዚ ነገር፣ እዚ ዕልሚ እዚ ድሕር ብሰንኪ ጅህል ምምክን እቶም ደቂ ደቅና ከማን ኣብ ሕማቕ ክወድቁ፣ ኣብ ሽርክነት ክወድቁ ይኽእሉ እዮም። ስለዚ ከምኡ ኣይበሃልን እዩ። ኩሉ ግዜ እታ ረቢ ቀዳማይ ዝገበራ ትእዛዝ ቀዳማይ ንገብራ። እታ ቀዳመይቲ ክልክልቲ ዝበላ ክንክልከል ኣለና። ስለዚ ንሕና በቲ ሸርዒ ኢና ንኸይድ እምበር፣ ተደኣ ብሓንጎልና ወሲኽናሉ። ኩሉ ግዜ እንታይ ክንብል ኣለና? በቲ ኪታብ፣ በቲ ሱና ናይ ረሱል፣ በቶም ሰሓባ ዝፈሃምዎ። ዳሕራይ ዓቕልና ክንውስኽ የብልናን። እዚ ናይ ረቢ ነገር፣ ረቢ ዘቕርበካ፣ ካብ ረቢ ዘርሕቐካ፣ ናይ ጀና፣ ናይ ኣኼራ፣ ናይ ገለ ነገር፣ እዚ ቀይብያት ነገር፣ ዝኾነ ሓንጎልና ክንወዝኖ የብልናን። ብሸርዒ ኢና ክንከይድ። ብሸርዒ ኢና ክንከይድ። ሓንጎልና ድሕሪ እቲ ሸርዒ እዩ ዝኸውን ኩሉ ግዜ። ላኪን ቅድሚ ሸርዒ ተመጺኡ ሃሊክና። نسأل الله العافية። ስለዚ ንሕና ከመይ ኢልና እቲ ሓንጎልና ንጥቀመሉ ዝያዳ ብቲ ዋሒ ክንከይድ ከለና፣ ድሕሪ እቲ ዋሒ ክንከይድ ከለና፣ ዳሕራይ ከኣ ከም መን ዝኾነ ዝፈሰርዋ፣ ከምታ ሰሓባ ዝፈሃምዋ፣ ከምታ ፈሃም ናቶም። ብድሕሪኡ ክንደይ እዩ ተፈሲሩ። ላኪን هل እዚ ተፍሲር እዚ ሓቂ ድዩ ወላ ሓቂ ጌጋ እዩ? ክንደይ ጌጋታት ኣሎ። ስለዚ ረሱል ሰለላሁ ዐለይሂ ወሰለም ኸይር ቀርኒ ኢሎም እታ ዝበለጸት ዘመን፣ ዘመን ናተይ እያ። ሰሓባ ዘለዋ። እቶም ሰሓባ ከኣ ነቶም ደቆም ድመሃርዋ። እቶም ደቆም ከኣ ነቶም ትሕቲኦም። እዘን ሰለስተ ዘመን ተን ዝበለጻ ዘመን እያ። ሕጂ ድሕር ክንድሕን ኮይና ኣብዚኣ ዝፈሃምዋ፣ እታ ቁርኣን ዝፈሃምዋ፣ እታ ተውሒድ ዝፈሃምዋ፣ እታ ሽርክ ዝፈሃምዋ፣ እታ ናይ ረሱል ሰለላሁ ዐለይሂ ወሰለም ሓዲስ ዝፈሃምዋ፣ ከምቲ ናቶም ፋህም ክንቅበሎ ኣለና። ከምቲ እሶም ተቐበልዎ ክንቅበሎም ኣለና። እሶም ኣብነትና እዮም። ናም፣ ከምታ ዝመጸትና ጽርይቲ፣ ጽርይቲ። ካብ ረሱል ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም እውን በሊጉ ዓኒ ወለው ኣያ ኢሎም፣ ሰሓባ እውን ረቢ ይርደየሎም፣ ከምታ ካብ ረሱል ዝሰምዕዋ ከምኣ ገይሮም ድማ ኣመሓላሊፎምልና። ወነቢ ዓለይሂ ሰላቱ ወሰላም ረቡና ዓዘ ወጀል ረኡፍ ረሒም ኢልዎም፣ ኣኽወፉ ማ ኣኻፉ ዓለይኩም ኣሽርክ ኣልኣስቐር ይብሉ ነይሮም። ሽርክ ፈርሑልና ነይሮም። ንሕና እውን ከምኡ ካብ ሽርክ ክንፈርሕን ኣብታ ተውሒድ ቀጥ ክንብልን ረቢ ይወፍቐና እናበልና ናይ ሎም መዓልቲ ትሕዝቶና እንሻ ኣላህ ኣብዚኣ ንውድእ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ንዛዝም። እንሻ ኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ፣ نستودعكم الله، والله أعلم، وصلى الله وسلم على نبينا محمد، والسلام عليكم ورحمة الله وبركاته.